سلام سلام كبرات خاتاتلتي كمي قنيخن دحان دقنيخن أنا እግዚአብሔር መስገን ጽቡቅ ቀኔ ንስኻትኩም ጽቡቅ ቀኔ ክና ተስፋ ገብር እምበኣርከስ ንሎማዓንቲ ኸ ብኻልእ ቪድዮ ተመሊሰክን ኣለኹ ብመጀመርታ ግን ከምቲ ኩሉ ግዜ ዝብለክን እተን ሳብስክራይብ እንዳገበርክን ተተባባዕኒ ከምኡውን ሼር ላይክ ትገብሩ ወይ ትገብሩ ኣሕዋተይ ብልቢ እየ ደመስክነክን ብጣዕሚ ይኣነለይ እተን ሓደስቲ ዝኾንክን ናብ ናተ ቻናል መፅኻን ከዓ ወይ ድመጻኹም እንኳዕ ደሓን መጻኹም እንዳበልኩ በመጀመርታ ሳብስክራይብ ክትገብሩ ከምኡውን ላይክ ክትጅምርዋ ብትሕትና ይሓትት ናይ ሎማዓንቲ ቪድዮና ሒዝያ መፅየ ዘለኹ ብሓንሳብ ኮይና ኬክ ክንሰርሕ ኢና ማለት እዩ ንዓመት ቆልዓ ድዩ ንጥምቀት ድዩ እንደኾነ ደድልየና ብሓንሳብ ኮይና ክንሰርሕ ኢና እምበኣርከስ ብመጀመርታ ተጠቂመሉ ዘለኹ እዚ በዝናይ ዝዓዲ ብሌተር ታይግ ኢና ንብሎ በዚ ናይ ቋንቋ ጀርመን እቲ ቅጫ ነቲ ኬክና መስርሕ ዝኸውን ኣዳልየ ኣለኹ ሕጂ ንሱ ግን ከምዚ እንድሕር ደኣኒ ግዜ ኣለና ኮይኑ በዓልና ክንሰርሖ ንኽእል ኢና ኣብ ገዛ እንድሕር ደኣኒ ግዜ ዘይብልና እንድሕር ኮይኑ ከዓ ኖርማል ካብዚ ሾፒንግ ገለ ክንገዝኦ ንኽእል ኢና ማለት እዩ ሕጂ ኣነ ግን ግዜ ስለ ዘይነበረኒ ገዚእየ ኣለኹ ማለት እዩ እምበኣርከስ መጀመርታ ነቲ ቅጫና ወይ ከዓ ነቲ ብሌተር ታይግ መተርከስ ዝኸውን ዝተፈላለየ ዓይነት ሲሩብ ኣሎ ደለሊና ናይ ሜርሜላታ ናይ ኮንፊ ገለ ክንጥቀም ንኽእል ኢና ዝተፈላለየ ዓይነት ሜርሜላታታት ኣነ ግን ብናይ መዓር ማይ ተጠቂመ ኣለኹ ማለት እዩ ምክንያቱ ቁርብተይ ተቐጫ ድርቕ ስለ ዝብል ንዑ ቁርብተይ መተርከሲ ማለት እዩ ከምኣ ከዳሊአ ኣፍታ ጎና ከዓኒ እቲ ንዑ መስርሕ ዝኸውን ክሬም ከዓኒ ከነዳሉ ኢና ማለት እዩ ሕጂ ኣነ ተጠቂመሉ ዘለኹ ክሬም ካብ ሚግሮስቲ ወይ ካብ ድኾነ ሱፐር ማርኬት ንገዝኦ እዚ ራም ወይ ከዓኒ ሄቪ ክሬም ድብል ፅሑፍ ዘለዎ ከምዚ ናይ ኬክ ስእሊ ዘለዎ ከምዚ ድራእኽኖ እዚ ከምኡ ተጠቂመ ኣለኹ ሕጂ ኣነ 4 ተጠቂመ ኣለኹ ማለት እዩ ፈፍርቂ ኮይለአን 2 ኪሎ ተጠቂመ ኣለኹ ከምቲ ናትና ብዝሒ ናይቲ ንሰርሖ ኬክ ወይ ከዓ ግዝፊ ናይቲ ንሰርሖ ኬክ ከምኡ ኢና ከነዳልዎ ዘለና ከከምቲ ዓይነት ናይቲ ብዙሕ ናይቲ ግዝፊ ናይቲ ኬክ ማለት እዩ ንዓ ከዓኒ ኣነ 4 ናብዛ ናይ መልወሲት ገልቢጠ በታ ናይ ኬክ መህረሚት ደላ ብኣገረ ከዓኒ ካሃርሞ እየ ማለት እዩ ካሃርሞ ከለኹ ብጣዕሚ ፅቡቅ ገይረ ካሃርሞ ኣበርተ ዓቢለ እንደገና ከዓ እቲ ራም ከዓኒ ኩሉ ግዜ ከዓ ዝሑል ከዓኒ ክኸውን ኣለዎ ማለት እዩ ምክንያቱ ቀልጢፉ ናይ ምውቃዕ ክስታይ ስለ ዘለዎ ብጣዕሚ ከዓ ዝሑል ክኸውን ኣለዎ ኣብ ፍሪጅ ዝፀንሐ ብጣዕሚ ዝሑል ክኸውን ኣለዎ ከምኡ ገይረ ከዓኒ ሃሪመ ሓንቲ ማንካ ቫኒለ ከዓኒ ክጥቀም እየ ማለት እዩ ሕጂ ቫኒለ ተጠቂመ ኣለኹ ከምዚ ፈሳሲ ቫኒለ ተጠቂመ ኣለኹ ተደሊና እውን ከምዚ ናይ ሕምባሻ ሽኮር ዝመስል ምሽ ኣሎ ከምኡ ከዓኒ ክንጥቀም ንኽእል ኢና ማለት እዩ ዋላ ከማን ከምዚ ናይ ለዋሲት መልወሲት ማሽን ድሕር ዳኣ የብልና ኮይኑ ከዓ ከምዛ ኖርማል ናይ ኬክ መህረሚት ምሻለ እዚ ክልተ ደለዎ ክልተ እንታይ ይበሃል ቦጌርና ከዓኒ ክንሃርሞ ከዓኒ ንኽእል ኢና ማለት እዩ ብደለና ዓይነት ሚክሰር ክንጥቀም ንኽእል ኢና ሕጂ እቲ ክሬምና ስጋብ ፅቡቅ ገይሩ እቲ ክንሃርሞ ኣለና ዳርጋ 10 ደገለ ምሻሎ ክንሪኦ ኢና እቲ መጀመርታ ዓፍራ ዓፍሪ ብድሕሪ ኦርዶ ሕፍስ ክብል እንዳሓፈሰ መስከደ ክንሪኦ ኢና ማለት እዩ ብድሕሪ ከምዚ ድራእኽንኦ በቲ ናይ መኮሲ ጌርና ምስ ኣኾስናየ ንላዕሊ ከምዚ ጌርና ሓፍ እንድሕር ኣቢልናዮ እንድሕር ናብ መሬት ደይነጥብ ኮይኑ ከምዚ ሓፍ እንድሕር ኣቢልናዮስ ናብ መሬት እንድሕር ደይነጥብ ድርቕ ዝበለ እንድሕር ኮይኑ ኣኺልዎ ኣሎ ማለት እዩ እንድሕር ደኣኒ ካብኡ ንላዕሊ እንድሕር ደኣ ሃሪምናዮ ከዓ እንታይ ክኸውን ብጣዕሚ ክቐጥን እዩ ማለት እዩ ስለዚ ቁርብተይ ድርቕ ዝበለ እንድሕር ኮይኑ ኣኺልዎ ኣሎ ከምዚኣ ገይረ ከዓኒ ነተን ቅጫና ዘዳለኽዎ ካብቲ ሲሩፕ ብመዓርን ብማይን ገይረ ዘሕቆቆ ማለት እዩ ከይደርቕ ነቲ ንቅጫ ማለት እዩ ወይ እውን ኣኮለና ከዓኒ ክንገብሮ ከዓኒ ንኽእል ኢና ማለት እዩ ብደይ ሲሩፕ ኣነ ግን ቁርብ ድርቕ ከይብል እዚ ሲሩፕ ተጠቂመ ኣለኹ ከምኡ ገይረ ማንካ ገይረ ኦርድያ ትርክሳ ኣቢለ ከዓኒ ነቲ ድሰራሕኽዎ ክሬም ናብኡ ከዓኒ ከእትዎ እየ ማለት እዩ ኣብታ ክሬም ሪታ ረስያ እታ ቪድዮ ሓሊፋትኒ ሓንቲ ኩባያ
ሽኮር ከኣኒ ተጠቂመ ኣለኹ ሽኮር ተጠቂመ ኣለኹ እዚ ናይ ኬክ መስርሒ ሽኮር እዚ ድኹም ሽኮር ንስኤ ተጠቂመ ኣለኹ ሓንቲ ኩባያ ኣብ 4 ፍርቂ ሊትሮ ኣብ 2 ሊትሮ ራምሲ ሓንቲ ኩባያ ሽኮር ተጠቂመ ኣለኹ ሽኮር ተከምትናትና ድሌት ክንጥቀም ንኽእል ኢና ዋላ እውን ፍርቂ ኩባያ ክንገበውን ንኽእል ኢና ማለት እዩ ንሕዳ ሽኮር ንሕደ ደለና ከኣኒ محوس لزناي ناي درليتش مسرحي كوندنس ميلك وين كنت كم نخلينا مخنيات بزح شكر سلازلو قربتين دحركا وقتينالو لك كم شكري مالتي انا جن حانت خبايا شكر تتكيم الله اتي فيديو مخنيات مرة سلازغلطف وغزي خي وسدي له ات انا دزاربل لهون اتي فيديو ببيني زخون دله مخنياتو اتي فيديو سلازغلطف حليفو يتصنحلو تناتي زربا خاني دي حوري متصال مالتي أبزي أخطر جالي دلكن سوري بدحريو كم أجرا خاني الكريم أما أخلو نداقبور كم زي نحد أني أعلن أخونش بختل ويك أنا خمس ليه معناي كريم مستد مالتي كم كنا خاني نبلو نحد ريبنا خوينو كم زي بختل كأني ولا هورن كمان كنت كم نخلينا مالتي وقوم هورن إن شاء الله ويون ميتال هورن كم خاني كنت كم نخلينا مع التراي نتي كريمنا تبوغيرو دل متسألنا ناكلو دس فحفها مالتي دحريو كم أجرن سلستينكا كم تا هفتا سيروب ناقوركو بدحريو كريم ناقوركو بمعرض زبان مبالك يكون معرض جري عند أمطك مالتي كجالو بدحريو كم سرير اللحن كأني حبر خاني تتأكيم اللهو استفلا لي عينت حبري كنت كم نخلينا روزالو ليلالو كم سمياو عينتالو كمون قطريالو مالتي نتحجي أنا قربتي نكي كترفي مخنياتو نتي بلعلي ديكوريت دخون حبريس لزلو حجاني كيح تتقيم له جن تقيح تتقيم له أفت كريم نامس أتوه روزا حبري صغير مالتي مرة كنا بزحلو يبنا كنت أنا دليني دلنا نايتكي نحد أنا بوزح جرنا له كيح خوني نحد أو حد بلا جرنا له خاني كم تريد له حبر خاني روزا خوني مالتي حجز أنا استتقوم كله كيح حبرية كنت كريم مستحوسة روزا حبري كويناتنا لا قرتك لكن دل أبزئة نتن فليخ نتن ديكوريت دخون حبرة أتوالا أفرج كتصنحو لكن هنا تقلتي فناي ممكخ كستيس لزلو جاني رسعي أي تخون نزي سعادة ندالو خون نتنكي أفرج كتون يرني جناي تخون قربتي كستي كويننا مالتي كم زخمك عينة نحرجلي قطن عينتي زبل كم أو خوين لا مالتي بدحريو نتا كيك مسودة أخوانة تساعدة دراي لخي بدحري أفرج كوت ويم قناة قربتي درق تبللي لعركن ذات رأخناها دوكوريت كأني كيري ودي يالله نصبح حيتا نوبه خاني زي كم زي حجي استفلا لي عينة على النازين تدلينا كاب تخون سوبر ماركت نجوزو نخلينا تنات ديكوريشن مقبري نحد أنا جزية لنا خوين خا بعدنا خاني أبجزا كنصرحو نخلينا نشتي لنا عن بابا موتيت كدان نحد خما على خوين خاني أبجزا بعدنا كنصرحو نخلينا مالتي نحد جزية زي بلنا خوينو هو خنحر كوينا كم زخامة مالتي خا نورمال جزينا خا بالعلي ديكوريت كنقبرلو نخلينا مالتي باركس تاكيكنا كم زاتري أدلخن كويناتنا لا بدعمي تودي الله هجي وين خط قرستي وين غت كستاك أني دلوتي كوينا لا مالتي هجي أنا زيادة سرحة لغو نمجي مرتا أبغزا السرحة خواكيكا نمجي مرتا جزيئة نايقو علي خانيرا ناي 4 عامد إلى بعلي أبغزا سريحة مالتي دعاني أبدخوني ناكيك مسرح بوتا خينا نحدان عزيزنا بشتل نحرقرنا سني كاب 7 حموشتن دعلي سقاب 8 قال ملتات قريم نخفلنا دقنا خاني تشكر أنكا كم تدولي خاني أبغزنا بعدنا خسرحنا خلينا نورمال كم زي عندك قبرنا خاني كسرحنا خلينا مالتي قليليو ولا حنتي جزية إن حداني كم زبالكون تي بليتر تايب جزء نخلينا نورمال أبغزا خات كريم هدالينا خاني كم زي أجرنا كندالو نخلينا مالتيو نستفلا لي عينت إيكويجن نحدا آلنا خوينو كندالو نخلينا ترايتنا جزء تقجا ويكان بليتر تايب
ዓቆኑ ክንሪኢ ኣለና። እቲ ዓቐን ናቲ ሕጂ ቁርብተይ ግዝፍ ኢሉ ቁርብ ንኢሳትኒ ማለት እዩ። ስለዚ ኖርማል ኣብ ገዛና ከምዚኣ እንዳገበርና ክንሰርሕ ንኽእል ኢና ማለት እዩ። እቲ ሽኮር ዓቐን ከምቲ ንደልዮ ዋላ እውን እቲ ብሌተርታይ ከም ዝበልኩን ከዓኒ ብናትና ድሌት ክንገብሮ ንኽእል ኢና። እንተደሊና ብቾኮላታ እንተደሊና ብቫኒለ ጌርናኻ ክንሰርሖ ንኽእል ኢና ማለት እዩ። ምስ ተቆረፀት ከዓኒ ከምዛ ትሪኣ ኣለኹም ኮይናትልና ኣላ ትሕብሪ ርአዮ ብጣዕሚ ደስ ትብለካ ክፅበቕ መዓት ኮይኑ ኣሎ ማለት እዩ። እምበር ከስ ክቡራት ተኸታተልተይ ምሳይ ዝፀናሕኩም ብልቤ ደመስግነክን ፈቲኹና ክትኮና ተስፋ ገብር ብካልእ ትሕዝቶ ወይ ከዓኒ ብካልእ ቪድዮ እስካብ ዝምለሰክን ሰሰናይ ንዓኽን ሰላም ቅነ ቻው